ሰላም ህፃናት፣ ከመይ ቀኒኹም? ሕጂ ኸዓ ሓንቲ ታሪኽ ካብ መፅሓፍ ቅዱስ ሓንቲ ዛንታ ሒዘልኩም መፂአ ኣለኹ። ሕራይ ዶ? ንፉዓት ህፃናት። እታ ዛንታ ኸዓ ናይ መን መሲልኩም? ናይ ኣብርሃም። ሓደ ሰብኣይ ኣብርሃም ሽሙ ነይሩ። ሕራይ ዶ? ብዙሓት ህዝቢ ነይሮም። ኣብቶም ብዙሓት ህዝቢ ኩላቶም ንኣምላኽ ኣይፈልጥዎን ነይሮም። ናብ ኣምላኽ ኣይጽልዩን፣ ንኣምላኽ ኣየፍቅርዎን። ሓደ ካብ ኩላቶም ግን ንእግዚኣብሔር ኣምላኽ ዝፈቱ፣ ዘፍቅር፣ ዝጽሊ ነይሩ። ንሱ ኸዓ መን ሽሙ መሲልኩም? ኣብርሃም። ደሓር ሓደ ግዜ ከምዚ ኮይኑ፣ እግዚኣብሔር ኣምላኽ ናብ ኣብርሃም መጺኡ፣ "ኣብርሃም" ኢልዎ። ደሓር ኣብርሃም "መን ኢኻ?" ኢሉ ክሰምዖ ደልዩ ንእግዚኣብሔር። እግዚኣብሔር ኣምላክ ከዓ እንታይ ኢልዎ መሲልኩም? "ካብ ኩሎም እዞም ህዝቢ ምሳኻ ዘለዉ ካብኦም ተፈሊኻ ናብ ካልእ ቦታ ክትከይድ ኢኻ" ኢልዎ። "ኣብኡ ናተይ ህዝቢ ክገብረካ" ኢልዎ። "ኣብኡ ኸዓ ብዙሕ ህዝቢ ክገብረካ" ኢልዎ። ማለት ብዙሓት ቆልዑት ክህበካ ኢልዎ። ደሓር ኣብርሃም ሕራይ ኢሉ። ግን ንኣብርሃም ሓደ ሕቶ ነይርዎ። ኣብርሃም ዓቢ ሰብኣይ እዩ። 75 ዕድሚኡ። ሰበይቱ ሳራ ኸዓ ዓባይ እያ፣ ኣሪጋ። ቆልዑት ኣይነበሮምን። ድሕሪኡ ኣብርሃም "ከመይ ጌርና ደኣ ንሕና ቆልዑት ክህልወና ይኽእል?" ኢሉ። ደሓር እግዚኣብሔር እንታይ ገይሩ መሲልኩም? ሓደ መዓልቲ ምሸት ተመሊሱ ንኣብርሃም እንታይ ኢልዎ መሲልኩም? "ንዓ ውፃእ እሞ ደገ" ኢልዎ። ደገ ወፂኡ። "እዞም ከዋኽብቲ እስኪ ቁፀሮም" ኢልዎ። ብዙሓት ከዋኽብቲ ነይሮም። ትሪእዎም ኣለኹም? ንፉዓት ህፃናት። ደሓር እግዚኣብሔር እንታይ ኢልዎ መሲልኩም? "ቆፂርካ ትኽእሎ ዶ?" ኢልዎ። "ከመይ ገይሩ ክቆፅሮ?" ኢልዎ ኣብርሃም። ምኽንያቱ ብዙሓት እዮም ህፃናት። ከዋኽብቲ ቆፂርኩም ትኽእልዎም ንኹሎም? ትውድእዎም? እስከ ፈትንዎም። ኣብ ገዛኹም ኮንኩም ሓራይ ምሸት ብፊኒስትራ ተቐልቂልኩም ክትቆፅሩ ፈትኑ። ሓራይ ንፉዓት ህፃናት። ኣብርሃም ግን ኣይከኣለን፣ ክቆፅሮም ኣይከኣለን። ምኽንያቱ ብዙሓት እዮም። ሽዑ እግዚኣብሔር እንታይ ኢልዎ መሲልኩም? "ልክዕ ከምዚ ነዞም ከዋኽብቲ ክትቆፅሮም ዘይከኣልካ፣ ልክዕ ከምኡ ምብዝሖም ክትቆፅሮም ዘይትኽእል ብዙሕ ህዝቢ ወይ ብዙሓት ቆልዑት ክህበካ እየ" ኢልዎ። ደሓር ኣብርሃም ንእግዚኣብሔር ኣመኖ። ኣሜን ከኣ ኢሉ። ሪኢኹም? ኣመስጊንዎ። ደሓር ኣብርሃም ከምቲ እግዚኣብሔር ዝበሎ ካብ ህዝቡ፣ ካብቲ ዝነበሮ ዓዱ ማለት እዩ፣ ኩሎም እቶም ናቱ ጥሪት ሒዝዎም፣ ትሪእዎም ኣለኹም ኣባጊዕ፣ ንፉዓት፣ ኩሎም እቶም ናቱ ኸዓ ሰራሕተኛ ነይሮሞ ዝሰርሑ እዚኦም፣ ነተን ኣባጊዕ፣ ነተን ኣእዱግ ዝጓስዩ ማለት እዩ። እንደገና ንሓደ ኸዓ ወዲ ሓዉ ሎጥ፣ ትሪእዎ ኣለኹም እዚ ጥቓ ኣብርሃም ዘሎ? እሱ ሎጥ ሽሙ። ሎጥ ሒዙ ካብቲ ህዝቢ ዝነበሮ ማለት ካብ ዓዱ ናብ ካልእ ወፂኡ። ምኽንያቱ እግዚኣብሔር ናበይ ክወስዶ ከም ዝኾነ ኣይፈለጠን ኣብርሃም። ደሓር ኣብርሃም ናብታ እግዚኣብሔር ዝበሎ ቦታ ከነኣን ትበሃል እታ ቦታ። ሓራይ ዶ ህፃናት? እንታይ ይበሃል እቲ ቦታ ኢለኩም? ከነኣን። ናብ ከነኣን ምስ በፅሐ ኣብርሃም ተሓጒሱ ንእግዚኣብሔር ዝኸውን ምስጋና መስዋእቲ ከቕርብ እንታይ ገይሩ? ከምዚ ገይሩ ሰሪሑ እምኒ ገይሩ ኣኪቡ። እውይ ህፃናት ሪኢኹሞ ዶ? ሓንቲ ሸው ኢሉ ኣሰንቢድዎ፣ እግሩ ተሃሪሙ። ደሓር ኣብርሃም መሰውኢ ሰሪሑ ንእግዚኣብሔር መስዋእቲ ኣቕሪቡ፣ ንእግዚኣብሔር ኣመስጊኑ ማለት እዩ። ኩሎም እቶም ኣብኡ ዝነበሩ ኸዓ ተሓጒሶም። እግዚኣብሔር ንኣብርሃም ኣብዚኣ ክትነብር ኢኻ፣ እዚኣ ኩላ ንዓኻ ርስቲ ክበካ ኢልዎ፣ ንዓኻ ክትከውን እያ እዛ መሬት ኢልዎ። ኣብዚ ኸኣ ብዙሕ ህዝቢ ክገብረካ ኢልዎ። ኣብርሃም ከኣ ንእግዚኣብሔር ኣሚንዎ። ኣሜን ኢሉ ኸኣ ንእግዚኣብሔር ብተስፋ ኣብዛ መሬት እዚኣ ይጽበዮ ነይሩ። ሓራይ ዶ ህፃናት? ንፉዓት። ኣብ ዝቕጽል ካልእ ዛንታ ሒዘልኩም ክመጽእ እየ። ሰላም ኣምላኽ ንዓኹም። እግዚኣብሔር ፍቕሪ የፍቅረኩም እዩ። ቻው።